ቀዳማይ፣ ዕላማታትካን ሸቶታትካን ንኻልኦት ሰባት ምንጋር። እዚ ባህሪ እዚ ሓደገኛ ዝኾነሉ ምኽንያት፣ ሰባት ብዛዕባ መጻኢኻ ኣብ ተዕልሎም እዋን ጽቡቕ ዘይክስምዖም ስለ ዝኽእል፣ ርኹስ ቅንኢ ዘኸተሎ ናይ ዕንወት ስጉምቲ ኣብ ልዕለኻ ከየካይድ እዩ። መብዛሕትኦም ሰባት ምሳኻ ዘለዎም ዝምድና ብዘየገድስ፣ ካብኦም ንላዕሊ ጸብለል ኢልካ ክርእዩኻ ወይ እውን ካብ ናቶም ህይወት ዝበለጸ ናብራ ክትመርሕ ነብሶም ስለ ዘይገብረሎም፣ ንጥፍኣትካ ዘንቀደ ናይ ድንጋገ ስጉምቲ ክእውጁ ይጓየዩ እዮም። ካልኣይ፣ ምምራር። ብሕጊ ስሕበት መሰረት፣ እቲ ብዝሒ ዘማርር ጸገማቱ መመሊሱ ይስዕርር ይብል። ብመጠን ዘማራርካ፣ ጸገማታትካ ተደሚሮም ረቢሖም፣ ካልኦት ዘይነበሩኻ ጸገማት ጸዊዖም ከም ዝመለሱኻን ኣብ ኢድካ ዝነበሩ መፍትሕታት ከይተረፈ ከም ዝጠፍኡኻን ይግለጽ። እቲ ኣብ ሓንጎልካ ተሰላስሎ ሓሳብ ዝዓበየ ቦታ ናይ ህይወትካ ከም ዝሕዝ ምግንዛብ የድሊ። ሳልሳይ፣ ብዛዕባ ዘይምልከተካ ጉዳይን ሰባትን ምሕማይ። እዚ ባህሪ እዚ ልምዲ ምስ ዝገብረልካ፣ ኣገባብ ኣፈዋውስኡ ልክዕ ከም ሽጋራን ካልኦት ንዕኡ ዝመስሉ ወልፍታትን እዩ። ብቐሊሉ ዝገድፍ ዓይነት ወልፊ ስለ ዘይኮነ፣ ኣብ ደረጃ ወልፊ ከይበጽሐ ከተወግዶ ይግባእ። ዕዉታት ሰባት ብዛዕባ ሓሳባት ይዛተዩን የዕልሉን። ዘይዕዉታት ሓመይቲ ሰባት ግን ብዛዕባ ሰባት ይዛተዩን የዕልሉን። እቲኦም ይልወጡ፣ እቲኦም ግን ንድሕሪት የንጋሕጥጡ። ራብዓይ፣ ይጽንሓለይ ዝብል ባህሪ። እዚ ባህሪ እዚ ቀስ ብቐስ ከይተረድአካ ዝለምደካን ምስ ለመደካ ድማ ከም ሰልሚ ዝውሕጠካን ሰላሕታዊ ሕማም እዩ። ብመጠን ዝተደጋገመሉ ድማ ቀዋሚ ባህርኻ ይኸውን እሞ፣ ብትህኺት ተላዕጢጥካ ናይ ስነ ኣእምራዊ ድውይ ኮይንካ ካብ ጥቕሚ ወጻኢ ትኸውን። ሎሚ ክትገብሮን ክትሰርሖን እንዳኸኣልካ ንጽባሕ ኢልካ ምስግጋር፣ ምዕጥይጣይን ካብ ምስርሖም ምሕካልን ካልእ ጸቕጢ ዝፈጥር ተደራቢ ስራሕ ምውሳኽ እዩ። ይጽንሓለይ ትብል ቃል ኣንጻር መንገዲ ዓወት እያ እሞ ትጽንሓልካ። ሓሙሻይ፣ ናይ ኣምሰሉነት ባህሪ። እዚ እውን ሓደ ካብቶም ሓደገኛታት ንብሎም ባህሪ ኮይኑ፣ ማዕረ ግዳይ ተነጽሎን ጭንቀትን ክገብር ዝኽእል መርዛም ልምዲ እውን እዩ። ኣብ ደሓን ኩነታት እንተ ደኣ ዘይሃሊኻ፣ ነቶም ውሽጥኻ ዝሰምዑ ሰባት ደሓን ከም ዘየለኻ ሓብሮም። ደቂ ሰባት ኣእምሮ ወዲ ሰብ ከንብብ ዝኽእል ምዕቡል ማሽን ወይ ኤክስ ረይ የብሎምን። ሻድሻይ፣ ልዕሊ ነብስኻ ኣብ ካልኦት ሰባት ተተኩሮ ምግባር። እዚ ባህሪ እዚ ምስ ግዜ ዝምዕብል ዘገምታዊ ርዕመት ዘለዎ ናይ ኣእምሮ መልመስቲ ዘኸትል ግጉይ ኣመለኻኽታ ኣብ ልዕለኻን ኣብ ልዕሊ ካልኦት ሰባትን እዩ። ሰባት ካባኻ ንላዕሊ ከም ዝበልጹን ከም ዝበልሑን፣ እቲ በጺሖሞ ዘለዉ ደረጃ ድማ ክትበጽሖ ከም ዘይትኽእልን ከም ዘይምልከተካን ንገዛእ ርእስኻ ብምእማን፣ ባዕላዊ ትሑት ኣመለኻኽታ ግምትን ብምሃብ ካብ ዓወት ምቑጣብ እዩ። ዓወት ንኹሉ ሰብ ትምልከት ሓበራዊት ርሻን እያ። ግን ድማ